سلام كبرات هاتلتي بين تي في دقيمنا عمت خلتشن إسران حدن كفتي زحلفة عمتات زبلساتن سلام انتعنان كسانتن زملها عمت كتكون الله هندات مننا دلومي قدام كل التطريه استدالوه على توزينات تحيزلكم مسئلخو بقدام النتار استزينا سودان مس إثيوبيا زواسنا دوباتا تحنصص زرزر اسمات يدوم زهابون استقتلون زبلوا مرحتن مكونناتن حوحت تغليصو اب امريكا زنبرو ኢትዮጵያውያን ህላል 7.7 ሚሊዮን ዶላር ዋጋ ዘለዎም መድሃኒታትን ሕክምናዊ ደገፋትን ገይሮም ነውጽት ምርጫ አሜሪካ 2020 ንምغيار በደገፍቲ ፕሬዝዳንት ትራምፕ ዝተኻየደ ናይ መወዳታ ፈተነ ፈሽሉ لعل خلتشن حموش نميتون زغون سبات نتي حق بمتحس مريت عودات تبايلو زصواح قلطف من قصاص زلو عمتاو تصنبل عين الساعة سعيد كم استساتفوه بوليس فرنسا قليتو بيت فرد أمريكا لسا مونتو غومري استبالت غوان سيتي خد قتال موسانون كال انزده سزيناتات حيزلكم متسيلخو سناينا يمكتال غزين لا تمنخو ابزا چانال دمه ناي وترو تخاتلتن نختكونو سابسكرايب كتغبرو بخبري عدمكم سودان مس إثيوبيا زواسنا دوباتا تحنصص جنرال عبد الفتاح البرهان بزعبه سودان إثيوبيان خغبرو صنحو وجه مغلص يهبو بتوسخون سودان بين هدو بكلتين هاغرات تحنصص كم زله تفليتو سودان كاب غزات بريطانيا نصانتا زوصتلو مبل 65 عمت صنبل ابتبللو هاغاطامي ابومبر بايتو جنرال عبد الفتاح البرهان ابزهبو مغلصي سودان ابعلا مريت طرايا حليفا زاتوت نابنا إثيوبيا مريت سجير هايكدتن نيثيوبياويانون آيتكاتن إلو جنرال عبد الفتاح البرهان بمغصال السودان مريت هبو وتادرو سقومتي مملاسا زبل كونعون فتحاون كبل قليتو منكس إثيوبيا سودان سراويتها بحصوص كافتي زحزتو مريت نختوص ازين تزيكون غن هو تادرو سقومت خمتوسد ابز ገለጸትሉ አጋጣሚ ካብ ሕጂ ሃገሩ ምስ ኢትዮጵያን ጉዳይ ክልቲያው ዶብ ዝምልከት ክትዛተ ድሉቲ ከም ዝኾነትን ዝገለጸ ኮይኑ ነቲ ኢትዮጵያ ሰራዊት ሱዳን ኣብ ልዕሊ ፍርያት ሕርሻን ናውቲ ሕርሻን ዘመተን እንወትና ካይዶም ንዝብል ግን በንጻሩ ዕጡቃት ኢትዮጵያ ኣብ ልዕሊ ሓረስቶ ሱዳን ምጥቃዕቲ ይፈጽሞም ብምባል ይኸስስ እዚ ሱዳን መሬተይ ተወሲድኒ እዩ ብወታደራዊ ኃይሊ ኣማሊሰዩ ትብሎ ሲዒቡ ናብ ሓያል ግጭታት ከኣቱ ከም ዝኽእል ተንተንቲ ይምቱ زرزر اسمات يدوم زهابون استقتلون زبلوه مرحة مكونات حوحات تقليتو حلفهم فار سراويت مكل خال إثيوبيا برغارير جنرال تسفايه اياليو نمرخي بزوحان وشتا هاغراب زهابو مبرهي سراويت مكل خال مس فيدرال بوليس بمخان بزوسدو سقمتيتو مكونات كم استتحزون استقتلون حبيروم بركز زبلوه مس مرحتي حوحات استسلفو وتادراوي مكوناتن ابالات فولي حيلن ايدوم مهابوم زغلصت حلافي اتوم ايدوم نمهاب فقادنياتات زينبرو كم استدمسسو تزاريبو نسو ابتي زهابو مغلصي نتي لعلي 600 سيفيلاويان كم استقتلون زنجر متقعتي ماي كادرا كم زمرحو زغلصو كونريل يمانه ገብረ ሚካኤል ዝርከቦም ብርክት ዝበሉ ለዓሎት ወታደራዊ መኮንናት ተቀቲሎም በዚካዚ ኮሎኔል ዓለም ገብረ መድህን ኮሎኔል ቢንያም ገብረ መድህን ኮሎኔል እምባይ ኮሎኔል ማዓሸው ኮሎኔል ይርጋለም ስዩም ኮሎኔል ሐዱሽ ኮሎኔል አጽባህ ኮሎኔል ተስፋዬ ገብረ መድህን ኮሎኔል ዮሐንስ ካላአዩ ኮሎኔል ተክለ እግዚአብሔር ሌተናል ኮሎኔል ብርሃነ ቶላን ካሎት አስማቶም ዘይተገለጸ 4 ኮሎኔላት ክልተ ናይዞን መራሕትን ከምስተቀተሉ ተገሊጹ ሰራዊት ምክልኻልን ፖሊስን ኢትዮጵያን ተሓቢዮም ንዝርከቡ ለዓሎት አመራርሓን አባላትን ህወሓትን ይከታተሉ ምህላዎም ብምግላጽ እቲ ተፍትሽ ናብ ጸቢብ ስፍራ መጽያሉ ይሉ በቲ ዝካየር ዘሎ ተፍትሽ አባላት መሪሕነት ህወሓት فورو بعتتاتن ناي ابوታት አብያተ ክርስቲያን ልባሳት ተኸዲኖም ዝተረኽቡ ምባሮም ጠቂሱ ታቢዮም ዘሎ መሪሕነት ህወሓት ምዝኾነ ዝራኸብሉ ዕድል የሎን ክብል ተዛሪቡ ካመንጎቶም ሄዶም ዝሃቡ አባላት መሪሕነት ህወሓት ሚኒስተር ዲኤታ ሚኒስተር የመጓዓዝያ ነበር ወይዘሮ ሙሉ ገብረ እግዚአብሔር ሐላፊ ኦዲት ክልል ትግራይ ዝነበር ሐዱሽ ዘውገ ገዛሃኝ ሐላፊ ስልጠና ልማት ትክልል ነበር አቶ ሰለሞን ሁሉፍ ንጉስ ከመውን ዋና አኽባር ሕጊ ትክልል ነበር አቶ ኪዳነ ማርያም ገብረ ክርስቶስ ፋሲል ይርከቡ ብተወሳኺ ሐላፊ ቢሮ ትምርቲ ትክልል አቶ ባህታ ወልደ ሚካኤል አዋሃድ ቢሮ ውጥን ልማት ቁጠባቶ ሐጎስ ወልደ ኪዳን ገብረ ማርያም መምህር ሕጊ ዩኒቨርሲቲ መቀላቶ ገብረ አምላኽ የአብዩ ከም ዝርከቦም እቲ ሐላፊ ተዛሪቡ ዶክተር ዓለም ብርሃነ ኮሎኔል መብራቱ ገብረ መድህን ኮሎኔል ሐዲሽ ሐጎስ ኮሎኔል ሁሉፍ ተክለ መድህን ሌተናል ኮሎኔል ተክለ ህይወት አሰፋ ምስቶም ኢዶም ዝሃቡ ከም ዝርከቡቲ ብርጋዴር ጀነራል አብ ዝሃቡ መግለጺ ሓቢሩ ካብ ወታደራውን ሲቪላዊ መራሕቲ ብተወሳኺ ብርክት ዝበሉ ናይ ሚሊሻን ፍሉይ ኃይልን አባላትን ኢዶም ከም ዝሃቡ ናብሪሁ ርእሰ ምሕዳር ትክልል ነበር ዶክተር ደብረጽዮን ኮነ ካልኦት ላዕሎት ሓለፍቲ ዝርከብሉ ኩነት
ኩነታት ኣብቲ መግለጺ ኣይተሓበረን ቅድሚ ሕደት ሳምንታት ቀዳማይ ሚኒስትር አብይ አሕመድ እቶም መራሕቲ ህወሓት ዝሃድሙሉ ዘለዉ ኩነታት ብድሮን ንከታተሉ ኣለና ኢሉ እኳ እንተነበረ መንግስቲ ድሒሩ እቶም መራሕቲ ዘለውሉ ቦታ ዝፈለጡ ሰባት ኣብ ከባቢኦም ንዝርከቡ ኣባላት ሰራዊት ምክልኻልን ሓበሬታ እንተሂቦም 10 ሚልዮን ብር ጉንዑ ከም ዘዳለወ ገሊጹ ብዘይካዞም ሕጂ ካብ ዝተቐተሉን ኢዶም ከም ዝሃቡን ካብ ዝተገለጹ ኣባላት ህወሓት ኣፈ ጉባኤ ቤት ምኽሪ ፌደሬሽን ነበር ወይዘሮ ኬርያ ኢብራሂም እትርከቦም ዝተፈላለዩ ላዕለዎት ወታደራዊ መኮንናት ሰበል ስልጣን ነበር ጉዳዮም ኣብ ቤት ፍርዲ ይርከብ ኮሚሽን ፖሊስ ፌደራል ላዕለዎት መራሕቲ ህወሓት ኮይኖም ኣብ ልዕሊ ኣብ ትግራይ ዝርከብ ሰራዊት ምክልኻል እዚ ሰሜን መጥቃዕቲ ብምፍጻም ናይ ሃገር ክሕደት ገበን ፈጺሞም እዮም ዝበሎም ውልቀ ሰባት ሒዙ ናብ ሕጊ ከቕርቦም ተደለይቲ እዮም ናይ ዝበሎም 96 ውልቀ ሰባት ናብ ማእሰርቲ ትእዛዝ ምውጽኡን ገሊጹ እዩ ብኻልኦት ነጻ ኣካላት ሚድያ ግን እዞም ሓለፍቲ ተታሒዞም ደም ኣይተታሓዙን ዘረጋግጽ ዝኾነ ነገር ኣይተረኽበን ኣብ ኣሜሪካ ዝነብሩ ኢትዮጵያውያን ልዕሊ 7.7 ሚልዮን ዶላር ዋጋ ዘለዎም መድሓኒታትን ሕክምናን ደገፍ ገይሮም እዞም ኣብ ኣሜሪካ ዝነብሩ ኢትዮጵያውያን ዜግነት ዘለዎም ኣብ ሚኒሶታ ዝርከብ ቤት ጽሕፈት ቆንስል ኢትዮጵያ ብመሰረት ዘቕረቦም ሕቶ ሓላፊ ሜዲካል ኤክስፕረስ ትሬዲንግ ኣቶ ዩኤል ዮሴፍ ዘለቀ ዳይሬክተር ሪሊፍ ኢንተርናሽናል ምስ ዝተባህለ ትካል ብምትሕባር እቲ መድሓኒታትን ስፕላይስን ብመንገዲ ኣየር ኢትዮጵያ ኣቢሎም ብናቶም ወጻኢታት ብምጓዓዝ ኣብ ዝመጽእ ዘሎ ረቡዕ ናብ ኣዲስ ኣበባ ከም ዝበጽሕ ተገሊጹ እቲ ቤት ጽሕፈት ቆንስል ኢትዮጵያውያን ዝገብርዎ ዘለዎ ደገፍ ኣመስጊኑ ንውጽኢት ምርጫ ኣሜሪካ 2020 ንምቕያር ብደገፍቲ ፕሬዚደንት ትራምፕ ዝተኻየደ ናይ መወዳእታ ፈተነ ፈሺሉ ኣብ ቴክሳስ በአባል ሰልፊ ሪፐብሊካን ሊዊ ጎመርት ዝቀረበ ምክትል ፕሬዚደንት ማይክ ፔንስ ነቲ ናይ መወዳእታ ውጽኢት ከይቅበሎ ዝጠልብ ጥርዓን ዝረኣየ ሓደ ዳኛ ነጽይዎ ምሩጽ ፕሬዚደንት ጆ ባይደን ኣብ ዝመጽእ 20 ጥሪ ስልጣን ክርከብ ትጽቢት ይግበር ትራምፕ ገና ስዕረቱ ኣይተቀበለን ዘሎ ኣባል ባይቶን ሪፐብሊካን ጎመርት ንቴሌቪዥን ኒውስ ማክስ ኣብ ዝሃቦ ምላሽ ነቲ ብይን ይግባይ ክብል ምዃኑ ተዛሪቡ መሓዙት ፕሬዚደንት ትራምፕ ዝኾኑ ኣባላት ሰልፊ ሪፐብሊካን ነቲ ኣብ ሕዳር ዝተኻየደ ጆ ባይደን ዝተዓወተሉ ምርጫ ኣሜሪካ ቤት ፍርዲ ክብድሁ ፈቲኖም እዮም ፕሬዚደንት ትራምፕ ብዛዕባ ዓወት ባይደን ኣብቲ ምርጫ ጆ ባይደን 306 ናይ ኤሌክትሮል ኮሌጅ ድምፂ ክረክብ እንከሎ ትራምፕ ግና 232 ይረኺቡ ኣሜሪካ እትኽተሎ ኣገባብ ናይ ኤሌክትሮካል ኮሌጅ ድምፂ ንነፍሲ ወከፍ ግዛት ዝውሃብ ዝተወሰነ ነጥቢ ዘለዎ ኮይኑ ኣብታ ግዛት ዝተዓወተ ተወዳዳሪ ንብሙሉእ ድምፂ እታ ግዛት ከም ዝወስድ ዝግበር እዩ እቲ ዝበዝሐ ናይ ኤሌክቶራል ድምፂ ዝተዋሃለለ ተወዳዳሪ ድማ ተዓዋቲት ምርጫ ይኸውን ጥራና ኣባል ኮንግረስ ጎመርት ባይቶ ኣሜሪካ 6 ጥሪ ነቲ ናይ ኤሌክቶራል ኮሌጅ ድምፂ ምሳስ ደቆ ነገለ ካብቲ ድምፅታት ምክትል ፕሬዚደንት ፔንስ ክነጽጉ ዝኽእል እዩ ነይሩ እቲ ምክትል ፕሬዚደንት ነቲ ብባይቶ ዝግበር ጽምብል ምጽዳቕን ምእዋጅን ድምፂ ይመርሖ ኣብ ፈረንሳ ልዕሊ 2500 ዝኾኑ ሰባት ነቲ ሕጊ ብምጥሓስ ምርኢት ዕውዳት ተባሂሉ ዝጽዋዕ ቁልጡፍ ምንቅስቓስ ዘለዎ ዓመታዊ ጽምብል ዓይነት ሳዕስዒት ከም ዝሳተፉ ፖሊስ ፈረንሳ ገሊጹ እቲ ምርኢት ኣብ ጥቓ ሬኔስ ብሪታንያ ትርከብ ሊዮነር ኣብ ዝርከብ ዓበይቲ መኻዚኖታት ካብ ሐሙስ ጀሚሩ ክካየድ ከም ዝጸንሐን ገና ኣብ ገለ ቦታታት ይካየድ ከም ዘሎን ተፈሊጡ ፖሊስ ፈረንሳ ኣብቲ ጽምብል ካብ ዓባይ ብሪጣንያን ስፓኛን ዝመጹ ሰባቱን ይሳተፍዎ ከም ዘለዎ ገሊጾም እቶም ኣብቲ ምርኢት ዝሳተፉ ዘለዎ ሰባት ምስቶም ክብትኖም ዝመጹ ፖሊስ ከም ዝተጋጨውን ናብ መካይን ናይቶም ክብትኖም ዝመጹ ፖሊስ ብዝደርበዮ ዝተፈላለየ ነገራት ብውሕዱ 3 ፖሊስ መጠናዊ መጉዳእቲ ከም ዘጋጠመውን ተገሊጹ ፖሊስ ነቲ ምትእኻብ ንምብታን ኣብ ዝፈተነሉ ካብቶም ተሳተፍቲ ኣዝዩ ሕማቅ ግብረ መልሲ ኣጋጢሞም ኢሎም ሓደ ካብቶም ኣብቲ ምርኢት ዝተሳተፈ ጆ ዝተባህለ ኮይኑ ንሱ ንኤኤፍፒ ኣብ ዝሃቦ ሓበሬታ ካብቶም ተሳተፍቲ ኣዝዮም ውሕዳት ጥራይ ኣካላዊ ምርሓቕ የተግብሩ ምንባሮም ገሊጹ እቶም ተሳተፍቲ እቲ ቁልጡፍ ምንቅስቓስ ዘለዎ ምርኢት ዕውዳት እናተባህለ ዝግለጽ ዓይነት ሳዕስዒት እቶም ተሳተፍቲ ካብቲ ኣዳራሻት ወፂኻ ናብ ካልእ ጎደናታት ዝሕወስ መንገዲ ብሙሉእ ተዓጽዩ ምህላውን ኣስታት 200 ዝኾኑ ሰባት ካብቶም ተሳተፍቲ ብፖሊስ ናይ ቃል መጠንቀቕታ ተዋሂብዎም ምህላዎም ተገሊጹ ፈረንሳ ብምኽንያት ለበዳ ኮሮና ቫይረስ ኣብ ድሮን ጽባሕን ሓድሽ ዓመት ዝግበር ምትእኻብ ንምውጋድ ኣብ መላእቲ ሃገር ካብ ሰዓት 8 ናይ ምሸት ክሳብ ሰዓት 6 ናይ ንጎ ሰዓታት እቶ ምእዋጃ ዝዝከር እዩ እቲ ሃገር ነቲ ኣዋጅ ዘተግብሩ ኣብ ልዕሊ እቶም ነባራት ፖሊስ ልዕሊ 100,000 ሰራዊት ኣብ መላእ ሃገር ምውፋሮም ኣፍሪጣ ነይራያ ኣብ ፈረንሳ ክሳብ ሎሚ 2.6 ሚልዮን ሰባት ብኮሮና ቫይረስ ክልከፉ እንከለዉ ካብዚኦም እቶም 64,892 ከም ዝሞቱ ካብ ጆንስ ሆፕኪንስ ዩኒቨርሲቲ ዝተረኸበ ሓበሬታ የመልክት
ቤት ፍርዲ ኣሜሪካ ሊሳ ሞንቶጎመሪ ዝተባሃለት ጓል ኣንስተይቲ ክትቀተል ወሲኑ ሊሳ ሞንቶጎመሪ ኣብ 2004 ኣብ ሚዞሪ ዝበሃል ቦታ ንሓንቲ ብጽሕቲ ወርሒ ዝነበረት ሰበይቲ ብምቕታል ነቲ ኣብ ከብዳ ዝነበረ ህፃን ብምስራቅ ገበነኛ ኮይና ዝተረኸበት እያ ንሞት ተፈሪዳ እቲ ቤት ፍርዲ ኣሜሪካ ሂቦ ዘሎ ውሳነ እንተተፈጺሙ ሊዛ ሞንቶጎመሪ ድሕሪ ኣስታት 70 ዓመታት ብውሳነ ቤት ፍርዲ ዝተቐተለት ናይ መጀመርታ ጓል ኣንስተይቲ ክትኸውን እያ ሊሳ ሞንቶጎመሪ እቲ ክትቀተለሉ ተወሲኑ ዝነበረ መዓልቲ ኣብ ዝሓለፈ ወርሒ እኳ እንተነበረ ንጉዳይ ዝካተል ዝነበረ ኣኽባር ሕጊ ብኮሮና ቫይረስ ስለዝተለኸፈ ግን እቲ መዓልቲ ክናዋሕ ክኢሉ ብድሕሪ እዚ እቲ መዓልቲ ቅትለት ን12 ጥሪ ምስተናውሐ ጠበቃ ሰብ ብምኽንያት ለበዳ ኣብ ዕፅዋ እንከሎ እቶም ክፋንዋ ዝግቦም መቕረባውን ክበጽሖ ስለዘይክእሉ መዓልቲ ይናዋሕላ ዝብል መከራኸሪ ሓሳብ እኳ እንተምጽእ ቤት ፍርዲ ንሓሳብ ኣኽባር ሕጊ ብምድጋፍ እቲ ውሳነ በቲ ዝተባህሎ መዓልቲ ክፍጸም ውሳነ ሓሊፉ ኣሎ ጠበቃታት ሊሳ ሞንቶጎመሪ ነቲ ውሳነ ብምቅዋም ዳግማይ ይግባይ ከም ዝብሉ ኣፍሊጦም ኣለዉ ኣብ ታሪኽ ኣሜሪካ ብውሳነ ቤት ፍርዲ ዝተቐተለት ናይ መወዳእታ ጓል ኣንስተይቲ ቦኒ ሄዲ ኮይና ንሳብ 1953 እያ ተቐቲላ እዞም ክፍጸሙ እዮም ተባሂሎም ዘሎ ናይ ሞት መቕጻዕትታት ኩሎም እንተተፈጺሞም ፕሬዝደንት ዶናልድ ትራምፕ ኣብ ዝሓለፈ ሓደ መዋዕል ኣብ ዘበነ ስልጣኑ ዝበዝሐ ቤት ፍርዲ ናይ ሞት ውሳነታት ዝረኣየ ፕሬዝደንት ኣሜሪካ ክኸውን እዩ ቤት ፍርዲ ኣሜሪካ ሊሳ ሞንቶጎመሪ 12 ጥሪ ክትቀተል ወሲኑ ዝኸበርኩም ተኸታተልቲ ቤንቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለዝጽናሕኩም ብልቢ ነመስግን ሰናይ ንዓኹም